حدا ክትገብር ኣይትኽእልኒ ኢኻ ክንደይ ሰዓት እዩ ነይሩ ኣይዝክሮን እየ ሕጂ ጌጋ ከይዛረብ ግን እኹል ሰዓታት እዩ ነይሩ ማንም ሰብ ክኸፍል ኣይከኣልን ክውፅእ ኣይከኣልን ገንዘብ ሕጂ ንኸምኡ እዩ ተረዲእኹምኒ ብዝኾነ ምኽንያት ብናይ ኤሌክትሪክ ፀገም ድዩ ወይ ብናይ ሳይፓ ኣታክ ድዩ ወይ ማድስኒ እንድሕር ዝኾነ ፀገም ኣሎ ወይ ዝኾነ ካልእ ዝኸፍእ ኸማን any time እኹል ገንዘብ ክህልወካ ኣለዎ ወይ ክትወፅእ ኣይፍቀደልካን ንበሎ እዚ ክስታይ እዚ ገንዘብ ክተውፅእ ኣይፍቀደልካን እዩ ኣስቤዛ ግን የድልየካ እዩ ሶ ከመይ ጌርካ ባነ ክትገዝእ ትኽእል እንድሕር ገንዘብ ኣብ ኢድካ ዘየለ ሶ ስለዚ ኣብቲ ኣናይ ገዛ ከምኡ ይበልኩ ነይረ መስለኒ እቲ ኢንፍሌሽን ኦፍ ኮርስ ኣብ ገዛኻ ክተቐምጦ ከለኻስ ክበዝሓልካ ይኮንካ ተቐምጦ ክፉእ ግዜ ኢልካ ኢኻ ተቐምጦ ካልእ ከዓ ዝገብሩ ገሊኦም ኣብ ብዶላር ከዓ የቐምጡ ዶላር ንበዓላ ኣብዚ እዋን እዚ ብጣዕሚ እያ ፅቡቕ የላን ሓቂ ሓይሽ ኣነ ብነብሰይ ኣይምስመረፅኩን ዶላር ኣነ ብናተይ ማለት እዩ ግን ኣለዉ ገሊኦም ኖኖ ዶላርስ ወዲቓ ኣይትወድቕን እያ ኣብ ሙሉእ ዓለም ኣላ ስለዚ ኣብ ዝኸትክዎ ዓዲ ከኣስኒ ብዶላር ክትከፍል ፀገም ኣይኮን ኣፍሪቃ ድዩ ኤሽያ ድዩ ኦይሮ እንድሕር ኢልካዮም ኣይቅበሉኻን እዮም ኦይሮስ መን ኣሎ ዝፈልጦ ዶላር ግን ኩሉ ግዜ ፍሉጥ ስለ ዝኾነ ብዶላር ኣብ ገዛ ክትሕዝ ድዩ ወይ ኣብ ኣሜሪካ ኸማን ክተቐምጥሲ ፅቡቕ እዩ ይበሃል ውሱን በቃ ውሱን እምበር ኣይ እሱ ኸማን ኣይ ክበዝሓልካ ኢልካ ዘይኮንካስ ጃስት ካልእ ኪረንሲ ከዓ ኣለካ ካብቲ እቲ ሪስክስኒ ኣብ ዝተፈላለየ ክትቐምጦ ማለት እዩ እምበር ክበዝሓልካ ኢልካ ይኮንካን ከማን እቲኣ ዶላር ንሪኣ ኣለና ክሳብ ክንደይ ትወድቕ ኣላ እሱ ኸማን እምነት እዩ ኸማን ዘመሓዳድራ ዘሎ እምበር እቲ ናታ ቫልዩ ስኒ